ወንጌል ሉቃስ ምዕራፍ 19 ኢየሱስን ዘኪዮስን ቁጥሪ 1 ኢየሱስ ኣብ ያሪኮ ኣትዩ ቡኣኣ ሓለፈ እንሆ ዘኪዮስ ዝስሙስ ሰብኣይ ነበረ ንሱ ሓለቓ ተገውቲ ሃብታም እውን እዩ ኢየሱስ ካ ኣይናይ ምዃኑ ክሪኦ ይደሊ ነበረ ቁመቱ ሓፂር ስለ ዝነበረኻ ካብ ብዝሒ እቲ ህዝቢ እተላዕለ ምኽኣል ሰኣነ ምሕላፉ በኣኣ ነበረ እሞ ቅድሚት ወዩ ክሪኦ ናብ ሳግላ ሓኾረ ኢየሱስ ድማ ኣብታ ቦታ ምስ በጽሐ አንቃሪሩ ጠሚትዎስ ዘኪዮስ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ቀልጢፉ ወረደ ተሓጊሱ ተቐበሎ እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ ዘኪዮስ ከዓ ተንሲኡ ንጐይታይ እንሆ ፈረቓ ጥሪተይ ንድኻታት እህብ ገለ ዝዓመፅክዎ እንተለውን 4 እጽፊ እፈድዮ በሎ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ ንስኻ ኸኣ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኩነላ በሎ ምስላ 10 ቅርሺ ዝተቐበሉ ኣገልገልቲ ቁጥሪ 11 ንሳቶም እዚ ክሰምዑ ከለዉ ድማ ናብ የሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብኡብኡ ከም እትጋሃድ ይመስሎም ስለ ዝነበረ ወሲኹ ምስላ ተዛረበ ስለዚህ በለ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ ን10 ባሮት ፀዊዑኻ ክሳዕ ዝመጽእ በዝንገዱ ኢሉ 10 ምና ሃቦም ደቂ ዓዱ ግና ጸልእዎ እሞ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ ተቐዳማይ ጐይታይ ምናኻ 10 ምና ወሊዳ ኢሉ ቀረበ ንሱኻ ኣታሕያዋይ ባርያ ጽቡቕ ገበርካ ብሒደት እሙንከንካ ኢኻ እሞ ኣብ 10 ከተማ ተሸየም በሎ እቲ ካልኣይ ድማ ጐይታይ እቲ ምናኻ 5 ምና ወሊዳ እናበለ መጸ ንሱ ድማ ንስኻውን ኣብ 5 ከተማ ተሸየም በሎ ሓደ ካልእ ድማ ጐይታይ ዘይንበርካዮ እተልዕል ዘይዘርአካዮ ተዓጽድ ሓያል ሰብኣይ ኢኻ እሞ ፈሪሄካስ እዛ ኣብ ቁራጽ ዓለባ ጻጺረ ዘጽናሕኽዋ ምናኻ እንህልካብ እናበለ መጸ ንሱ ድማ ኣታ እኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ ኣነ ዘይንበርክዎ ዘልዕል ዘይዘርአክዎ ዝዓጽድ ሓያል ሰብ ምዃነ ይፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘይንበርካዮ ኣነ መጺአ ምስ ወለዱ ምወሰድክዎ ነይረ በሎ ነቶም ኣብኡ ደው ዝበሉ ሰባትካ እታ ምና ኣግድፍዎ እሞ ነቲ 10 ምና ዘሎ ሃብዎ በሎም ንሳቶም ከዓ ጐይታይ እትስ 10 ምና ኣለዎ በልዎ ንሱ ድማ ንዘሎ ዘበለ ክወሃቦ እዩ እቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምጺእኩም ኣብ ቅድመ ይሕረድዎም በለ እዚ ምስ ተዛረበ ናብ የሩሳሌም ክድይብ ንቕድሚት ደፍአ ኢየሱስ ብዓብይ ክብሪ ናብ የሩሳሌም ከም ዝኣተወ ቁጥሪ 29 ኮነ ድማ ናብ ቤተ ፋጌን ናብ ቢታንያን ኣብ ጥቓ ደብረ ዘይትን ዝበሃል ከረን ምስ ቀረበ ካብ ደቂ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብኣ ምስ ኣተኹም ሰብ ዘይተወጥሖ እሱር ጸዓብ ክትረኽቡ ኢኹም ንኡ ፈቲሕኩም ኣምጽእዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጐይታ ይደልዮ ኣሎ በልዎ እቶም እተለኣኹ ከይዶም ከምታ ዝበሎም ረኸቡ ንሳቶም ነቲ ጸዓብ ክፈትሕዎ ከለዉ ዋናታቱ ነዚ ጸዓብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ጐይታ ይደልዮ ኣሎ በልዎም ናብ ኢየሱስ ሒዞምዎ መጹ ኣብቲ ጸዓብ ክዳውንቶም ጠይቂ ምስ ገበሩኻ ንኢየሱስ ኣብኡ ኣወጥሕዎ ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ ናብ መወዳእታ ቁልቁል ደብረ ዘይት ምስ ቀረቡ ኩሎም እቶም ብዙሓት ደቂ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጐሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ እሞ ብስም እግዚኣብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቂ መዛሙርትኻ ግመሓዮም በልዎ ንሱ ከዓ እዚኣቶም እኳ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ኢየሱስ ንየሩሳሌም ከም ዘልቀሰላ ቁጥሪ 41 ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ
ኣየ ንስኺ በዛ መዓልትኺ ንሰላም ክዝኸውን ነገር እንተ ትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ጸላእትኺ ቀጽሪ ቀጺሮም ዝዘርኹ መዓልቲ ክትመጸኪ እያ እሞ ክኸቡኺ በዝንበትን ከኣ ከጽብቡልኪ እዮም ዘመን ምሕረት ኪስኣን ምፍላጥክስ ንኣኽን ኣባኺን ንዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም ኢየሱስ ነቶም ኣብ ቤተ መቕደስ ዝሽቅጡ ከም ዝሰጎጎ ቁጥሪ 45 ናብ ቤተ መቕደስ ኣትዩ ኸዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጻሒፉ ኣሎ ንስኻትኩም ግና በዓቲ ጓሓሉ ትገበርኩምዋ እናበሎም ከውፅእ ጀመረ ቁጥሪ 47 ኣብ ጽባሕ ኸዓ ኣብ ቤተ መቕደስ ይምህር ነበረ ሊቃውንትን ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ ዘሎት ህዝቢ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ